سلام كورات تخاتلتي داسنا اكسترا قال سبات ابهيوتهم زي دليو كونتا تفاتيرو نابرኦም كبيد تكوم دما زسكحك حبزخونا لغزيه قال كابኦም نزي خبيد نابر حليفهم كزن تولو عدل كغبرو انكلو قال دما ات كبدات نايت نابرا تسكيمهم جينا خابو خيتغالاغلو انكلو يم ات زي غبኦም مكرا صغيبهم كبز عالم زفانو ازي كبيد زخونا نابرا بحد زچكون اكل مزخون دما ات زوصعخا حد طراي زيكونه بزح حزب زخون كوينو ات بدلات كابو منصر بزح كويني زمص ابلعل حزبي بدل مزبزح دما امونغو وصعت حبرت كرئ كوم خاتقو مخفطر نبريو اب كمزي ناي وصعت ملاعال دما نحرنت بزحت ملكتهم زخونت مزمور اندحرالا وناماتينا ميسوناتو O bella ciao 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 una mattina mi sono alzato e ho trovato l'invasor عند بلت تزمر درف خوينا بزح سبكا بتحجي بزح تقبل نتزر خبت تخاتتالج فيلم لا كاسا دي بابيل غير خو درفا زر اكوان تخونه اذا درفقنا كم نوحي وان زصنحه تاريخ زلوا انصار عم استنزل علو وصعاتي هزاب مزمور حرنتهم كوم دما ملكت حدنتهم زنبرتن زلان درفيا اب تگرኛ بزح ناي طليان قالا زلو بمخونه دما اذا بيلا تشاو تبل قال ترجمان بزح كطفو زي كلكوان تخونه دحن كوني صبغتي مالتيا بيلاون بتگرኛ لمتب مخانا كم زلاتا بيلا تشاو كتبلاون تخليخا بيلا تشاو اتبل درفي ببزح كتقلقال زجمرت اب كلاي وق علم ايطالاويان نتودع عدم كله مكرهم ززغبهم فاششتاوي والقملاخ زنبره موسوليني نمقوام تدرف زنبره درف كوانتا نبرت غنشعو اب كلاي وق علم ايكونتن طرايز جمرت بيلا تشاو مجمرتا زتقلقلتلو كاب مفارق 19 خفله زمن كساب مجمرتا 10 خفله زمن ابزنا برغزيات زي تجمرت كوينا ابتي غزيت خا بيلا تشاو زي كونت على ماتينا ابينا الزاتا بزبل ارستيا بتنشعو اب نيروز حرشاتات زسرح زنبره دق انستيو تدرف زنبرت شعو دما اتيغتمي زي تفلي كوانت نبره اتا بيلا تشاو تبل قالغنا شعون نتنبت محرز زسرح زنبره دق انستيو بتغلص ملكع دمي قيا تدرف نيرا بزن بلا مونديانا زبهالا دق انستيو زسرح زنبره سرح خا زبزح غزيه ابت ببزحي ما يزهر مولو كوم دما علقلق زرأيلو كورح 4 كساب ورح 7 خوينو اتن دق انستي خا نابت نايتروز حرشاتات كيدن اتروز كي غدا كوم دما صبو غير خو بقول كصياين زوعلا نيرن اتسرح خا بتعم كبيد نيرو ازغا اتن دق انستيو طرح غرن ابت كساب بركن زبصح ماي بمئتاو نبزح ساعات تغوبيطن بموعل موداتا خا وحد دمز وسيدنيان اتز سرحو زنبره اتكم سرح مكفي حجبه هبتمات سب صقا زنبره اذن بقدمن ون كاب تحت من نبابرو زمصا لامونديانا زبهلا سرحتنياتات اتي كبيت سرح نوح ساعات مغباطكم دما تحت كفليت سلازمررن بزح زي عقابتن كغلصا انكلوها بقلا وان دما حيال تقوم خلع على كوم خا كساب 10 كفل زمن درجه عمتاوي بزح انصارتهم اسرحتن زقنعه ملا علك غبراين تراين نيرن اتي زنبره مرتن كبدتن نايتحسم نبرخا اتندق انستيو نزا بيلا تشاو تبل مزمور اندا دغاغما صحياين كغبرا كوم دما تقاوموتاتن كلا علين تراين ابتي غزي تخا زندق انستيو نتزنبره وصعان مقنطات ابزو غبرو زنبره تقاوموتات بجكا زابيلا تشاو تبل مزمور كلتهوبات مزمورات ونز زمرا زنبره خوينن زابيلا تشاو غنا فوليه بنتاطريا نولدوتات كتقصل ياكيلا زي يخون كم تقدم زتغلصه زابيلا تشاو تبل درفي ابتي نايتن وصعات سرحتنياتات دق انستي غزي قطما كابت الدحر زخونتو فلي زبلي نيرو ابتي غزي تخا قطما نغو تسئ كيف تخو نبحرشاتات روز كيده اوشت تحاسخون طنطون حيال سرح يسرح يتحلف مسبترو تطويلن كله نحنا تدبرنا نسرح اي وسقيات نفسه كيف تحلف ساعات نسنتنا يحلف على جن حنت معلتي ابحرنت كوينا ان سرح الله ختمصي اندا بلاين امونغو زخول خا تبيلا تشاو اندا يتوين سقياتن مرتن زغلصا كوم خا كل حليفو حنت معلتي حرنت كرخبا كم زخونا تسفا اندا توهابا اذا درفنعن ابز غبر ازنبرات تقاومو كوم دما امونغو انزنبر حبرت عب اجام زنبرات درف يانيرا اذا بلكع من كم زغطمان من كم زيمن زي
ዘይትፍለጥ ደርፊ ኸኣ ናይ ህዝቢ ደርፊ ተባሂላያ ኣብ ግዜ ሽግር ምልክት ሕብረትን ምልክት ምቅዋምን ምልክት ተስፋ ዘይምቕራፅን ኮይና ከድረፍ ዝተራየት እዚ ከምዚ ኢለን ከሎ ግና ቤላቻው ኣብ ውሽጢ ህዝቢ ዓዲ ጣልያን ሰፊሕ ሸፈነ ክትረክብ ከምኡ ድማ ናብ ሃገራት ዓለም ክትሓልፍ ዝኽኣለትሉ ቀንዲ ምኽንያት እቲ ኣብ መበል 19 ክፍለ ዘመንን መጀመርታ 20 ክፍለ ዘመንን ዝነበረ ውፅዓት ደኻታት ደቂ ኣንስትዮ ላሞንዲያናስ ዘይኮነ እታ ደርፊ ኣብ ካልኣይ ውግእ ዓለም ኣንጻር እቶም ፋሽስታውያን ከምኡ ድማ ውልቀ መለኽቲ ዝነበሩ ስርዓታት ናዝን ሞሶሊንን ኣብ ዝግበር ዝነበረ ተቃውሞ ነቶም ሽዑ ፓርቲሽያን ወይ ሓርበኛታት ዝበሃሉ ዝነበሩ ደለይቲ ሓርነት ኣርማ ውፅዖኦም ከምኡ ድማ ብተመሳሳሊ ግዜ ኣርማ ቃልሶም ዝነበረ ደርፊ እያ ነይራ። ቤኒቶ ሙሶሊኒ ኩሉ ከም ዝፈልጦ ፋሽስታዊ ዲክታቶር መራሒ ዝነበረ እኳ እንተነበረ ኣብ መጀመርታ ንውስ ዕድሚኡ ግና ጸላኢ ናይዞም ፋሽስታውያን ስርዓታት ከምኡ ድማ ኣንጻር እቲ ዓዲ ጣልያን ኣብ ካልኦት ሃገራት ከይዳ ተገብሮ ዝነበረት ገዛኢ ወራራት ተቃዋሚ ነይሩ። ንኣብነት ከዓ ብ1911 ሙሶሊኒ ሓደ ካብቶም ናብ ጎደና ወፂኦም ዓዲ ጣልያን ኣብ ልዕሊ ሊብያ ተገብሮ ዝነበረት ውግእ ዝቃወሙ ዝነበሩ ኣባላት ሶሻሊስት ሰልፊ ነይሩ። እዚ ይኹን እምበር ድሓር ሙሶሊኒ ኣብ ሓንቲ ጋዜጣ ሰሓፍን ከሎ ነቶም ቤላቻው መባህልቲ ገዲፉ ኣብ ፋሽስታዊ ኣተሓሳስባ ዘለዎ ሰልፊ ተጸንቢሩ እዩ ናብ ስልጣን መጽኡ። ንሱ ኣብ ስልጣን ምስ መጸ ከዓ እቶም ይሕዋቶም ትሕቲ መሬት ከስፍረሎም ንዖም ድማ ሰቅያቶም ከጽግቦም ዝጀመረ ህዝቢ ቤላቻው እንዳበሉ ኣንጻር ፋሽስታዊ ስርዓቱ ተቃውሞ ክገብሩ እዮም ጀሚሮም። ብ1943 ሃገራት ኪዳን ኣብ ሰሜን ኣፍሪቃ ነታ ሙሶሊኒ ዝመርሓ ዓዲ ጣልያን ብምስዓረን ነሲሲልያ እውን ምስ ተቆጻጸራ እቶም ኣብኡ ዝጸንሕዎም ኢጣልያውያን ከም ጀጋንዮም ነቶም ናይ ኣሜሪካ ወተሃደራት ተቐበሉ። ሙሶሊኒ ከዓ መሬት ከም ዕንቁ ምጽበበቶ ከምኡ ድማ እቶም ኣብ ጎኑ ዝነበሩ ኩሎም ምስ ገደፍዎ ካብ ስልጣን ተኣለየ። እዚ ይኹን እምበር ሂትለር ነታ ዓርኩ ዝመርሓ ዝነበረ ዓዲ ጣልያን ከይከስር ክወራ ብምውሳኑ ብ1943 ክወራ ምስ ጀመረ እዞም ቤላቻው እንዳበሉ ምእንቲ ሓርነት ዝቃለሱ ዝነበሩ ጉጅለታት ኣንጻር ስርዓት ናዚ እውን ብረት ኣልዒሎም ከቃወሙ እዮም ጀሚሮም። ብ1944 ከዓ እዞም ተወፂዖም ኣንጻር ውልቀ መላኽን ጸላኢዮምን ዝተልዓሉ ተቃወምቲ ብዙሖም ክሳብ 70,000 ዝበጽሕ ዝነበረ ኮይኑ መጀመርያ ኣንጻር ሙሶሊኒ ድሕሪኡ ድማ ኣንጻር ሂትለርን እቶም ንሱ ኣብ ዓዲ ጣልያን ዝበሎም ከሰምዕዎ ዘቐመጦም ካልኦት ፋሽስታውያን መራሕቲዮም ቤላቻው እንዳበሉ ሕብረት ገይሮም ምእንቲ ሓርነቶም ዝተቃለሱ። እቲ ናይ ሽዑ ግዜ ከዓ ኣብ ታሪኽ ዓዲ ጣልያን ላ ሬዚስታንሳ ተባሂሉ ዝፍለጥ ኮይኑ እቶም ሽዑ ካብ ፈቆዶ ዝተፈላለየ ቦታታት ናይ ዓዲ ጣልያን ተላዒሎም ብረቶም ኣንጻር ፋሽስታዊ ስርዓት ናዝን ደገፍቱን ዝገበሩ ተቃወምቲ ከዓ እታ መጀመርታ እተን ኣብ ሕርሻ ሩዝ ዝሰርሓ ዝነበራ ደቂ ኣንስትዮ ዝደርፍኣ ዝነበራ ቤላቻው እትብል ደርፊ እኳ እንተደገሙ ንሶም ግና ኣብቲ ገጥሚ ምስ ቃልሶም ዝኸይድ ለውጢ እዮም ገይሮምላ። ኣብታ ናቶም ቤላቻው እትብል ደርፊ ከዓ እቲ ገጥሚ ሓደ ንጎ ተሲኤ ወራሪ ረኺበ ኣታ ሓርበኛ ንዓውሰደኒ ሞት ትመጽእ ዘላ ኮይኑ ይስምዓንሎ ከም ሓርበኛ እንተሞይተ ቀበረኒ ኢኻ ኣብ ልዕሊ ጎቦታት ኣብ ትሕቲ ጽላል ጽብቕቲ ዕምበባ ቀበረኒ ድሓረቶም ብጥቓይ ዝሓልፉ እዛ ዕምበባ ኸጽብቕ እዛ ዕምበባ እቲ ንሓርነት ዝተቃለሰ ክብሉን እዮም እንዳበሉ ኣብ መንጎ ከዓ ከምቲ ልሙድ ቤላቻው እንዳየእተው እዮም ዝደርፍዋ ዝነበሩ። እዞም ብረት ዘልዓሉ ተቃለስትን እቲ ብረት ዘየልዓለ ዝተጨኮነ ህዝብን ከዓ ክሳብ 1945 ክሳብ ዕለት 25 ወርሒ 4 እዚ ብላ ሬዚስታንሳ ዝፍለጥ ብረታዊ ምንቅስቃስን ምልዕዓልን ቤላቻው እንዳደረፉ ንሓድሕዶም እንዳተደጋገፉ እዮም ቀጺሎሞ። ብ1945 ዕለት 25 ወርሒ 4 ከዓ ሙሶሊኒ ምስ ኩሎም ኣባላት እቲ ን23 ዓመታት ጨፍላቂ ዲክታተራዊ ስርዓት ኮይኑ ህዝቢ ዘባሳበሱ ሓለፍቲ ንሞት ምስተፈርዱ እዞም ኣብ ግዜ ውጽዓ ቤላቻው እንዳበሉ ዝደርፎ ዝነበሩ ተቃለስቲ ደጊሞም ቤላቻው እንዳበልዮም ሓርነቶም ከስተመቆሩ ዝጀመሩ። ዕለት 25 ወርሒ 4 ከዓ ዓዲ ጣልያን ካብቲ ዲክታተራዊ ስርዓት ሓራ ዝኾነትላ ዕለት ብምንበራ ክሳብ ሕጂ ከም መዓልቲ ናጽነት ዓዲ ጣልያንያ ዓመታዊ እትበዓል። ደርፊ ቤላቻው ከዓ ኣብቲ ግዜቲ ካብ ዝረኸበቶ ህቡብነት ዝተበገሰ ኣብ ዝተፈላለየ ጨንፈራት ዓለም ኣንጻር ፋሽስታዊ ውልቀ መላኺ ዘለዎ ስርዓታት ዝቃለሱ ህዝብ ምልክት ሓርነቶም ገይሮማ ክዝምርዋን ሓድነቶም ክሕይሉላን እዮም ዝረኣዩ። ንኣብነት ከዓ ኣብቲ መንእሰያት ሱዳን ኣንጻር አልበሽር ዝንቀሳቐሱ
ዝነበሩ ግዜ ሱዳን ቻው እንዳበሉ ተስቆጥ በስ ወሲቆም በቋንቋም ገጢሞም ክደርፍዋ ተራእዮም ነይሮም እዮም ካብ ፖለቲካ ወፃኢ ድማ ቤላ ቻው ምልክት ምቅዋምን ጽንዓትን ክትከውን ብምኽኣላ እዚ ሕጂ ንዓለም ወሪ ዘሎ ሕማም ኮሮና መጽኡ ኢጣልያውያን ኣብ ገዝኦም ኮፍ ክብሉ ዝገደደሉ ግዜ በሞስኮት ተቐልቂሎም ብሓባር ቤላ ቻው ክደርፉ ተራእዮም እዮም ነይሮም እዚ ከምዚ ዓይነት ትርኢታት ከዓ ኣብ ጀርመንን እስጳኛን እውን ተራእዩ ነይሩ እዩ ካብዚ ወፃኢ ድማ ኣብ ኩዕሶ እግሪ ቤላ ቻው ብብዝሒ ኣብ ጥቕሚ ክትውዕል እያ ተራእያ ዘላ ብዙሓት ብኣልትራስ ዝፍለጡ ደገፍቲ ኩዕሶ እግሪ ከዓ ክለቦም ንምድጋፍ ብዝጥዕም ገጥሚ ቀይሮም ነዛ ደርፊ ከደጋግምዋ ከለዉ ገለ ደገፍቲ ከዓ ንናይ ኣንጻር ጋንታ ከናእሱን ከለዉ ክደርፍዋ እዮም ተራእዮም ንኣብነት ከዓ ሃገራዊት ጋንታ ኣርጀንቲና ካብ ዋንጫ ዓለም 2018 ብፈረንሳ ምስ ተገለፈት ደገፍቲ ሃገራዊት ጋንታ ብራዚል ኣብ ጎደናታት ሩስያ ኦ ዲ ማሪያ ኦ ማሼራኖ ኦ ሜሲ ቻው እንዳበልዮም ነታ ቤላ ቻው ትብል ደርፊ ኣንጻር ኣርጀንቲና ክዝምርዋ ተራእዮም ድሕሪ ዝኹሉ ከዓ ቤላ ቻው ካብ ናይ ቃልስን ሓርነትን ደርፊ ምዃን ሓሊፋ ኣብታ ኣብ ኔትፍሊክስ ልዑል ህቡብነት ረኺባ ዘላ ላካሳ ዲ ፓፔል ትብል ተኸታታሊት ድራማ ቀንዲ ተጠቃሲት ደርፊ ኮይናያ ነታ ፊልም ኣብ ርእሲ ተጽባቐኣ ጽባቐ ዝወሰኸትላ ነዛ ቪድዮ ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻነል ናይ ወተ ተኸታታሊ ንምዃን ድማ ሰብስክራይብ ክትገብሩ ንዕድመኩም ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም